ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ኣብ ናይ ሎሚ ቪድዮ ትሕዝቶና ሓደ ካብቶም ኣብ ዓለምና ኣዝዮም ክቡራት ተፈጥራዊ ፈሰስቲ ዝኾኑ ዘይትታት ዘይቲ ኣውሊዕ ክኸውን። ሕራይ እምበር ክቡራትን ክቡራን ተኸታተልቲ ናይዚ መደብ ሳብስክራይብ፣ ላይክ፣ ሼር ኣይትረስዑ ኢኹም። ዘይቲ ኣውሊዕ ንመብሰሊ ዝኸውን ቅመም ጥራይ ኣይኮነን፣ እንታይ ደኣ ንኽልቲኡ ውሽጣዊ ኣካላትናን ጥዕና ቆርበትናን ዝድግፍ ሓያል ምንጪ መኣዛታት እዩ። ስለዚ ዘይቲ ኣውሊዕ እንታይ እዩ? ኣብ ውሽጡ እንታይ ትሕዝቶ ኣለዎ? ንውሽጣውን ደጋውን ኣካላትና እንታይ ጥቕሚ ኣለዎ? ትኽክለኛ ግዜ ክንወስዶ ዝግባኣና መኣስ እዩ? መን እዩ ኖርማል ክወስዶ ዘለዎ? መን እዩ ኸ ክጥንቀቐሉ ዘለዎ? ከምኡ እውን ክህልዎ ዝኽእል ጎናዊ ሳዕቤን ኣሎ ድዩ ዝብል ኣነፂርና ክንዛረበሉ ኢና። ምሳይ ጽንሑ። ከም ቀዳመይቲ ነጥቢ ሒዝናዮ ዘለና ዘይቲ ኣውሊዕ እንታይ እዩ? ዘይቲ ኣውሊዕ ካብ ተኽሊ ኣውሊዕ ፍረ ተጸሚቑ ዝወፅእ ዘይቲ ኮይኑ ኣብ ዝተፈላለየ ቦታ ድማ እበቁል። ንዘመናት ዝኣክል ሰባት ንዘይቲ ኣውሊዕ ንመብሰሊ፣ ንምፍዋስን ምሕብሓብን ቆርበትን ይጥቀምሉ ነይሮም እዮም። ሎሚ እውን እንተኾነ ኣብ ዓለም ካብ ዘለዉ ጥዕና ዘለዎም ዘይትታት እቲ ዝበለጸ ሓደ እዩ። ከም ካልኣይቲ ነጥቢ ኣልዒልና እንዛረበላ ዘይቲ ኣውሊዕ እንታይ ዓይነት ትሕዝቶ ቫይታሚናትን ሚነራላትን ይውንን? ዘይቲ ኣውሊዕ ንውሽጣዊ ኣካላትናን ቆርበትናን ዝሕግዙ መኣዛታት ዝመልአ እዩ። ገለ ካብቶም ቫይታሚናት ንምጥቃስ ቫይታሚን ኢ። ቫይታሚን ኢ ንዋህዮታት ካብ ጉድለት ዝከላኸልን ቆርበትና ልስሉስን ምቾት ዘለዎን ዝገብር ሓያል ጸረ ኦክስጅን እዩ። ቫይታሚን ኬ ንዑደት ደም ኣገዳሲ ኮይኑ ጸሊም ነጠብጣብን በሰላታት ንምድምሳስን ይሕግዝ። ቫይታሚን ኤ ንሕዳሰ ዋህዮታት ዝድግፍን ብሩህ ቆርበት ንህልወና ዝገብርን እዩ። ከምኡውን ብውሑድ መጠን ቫይታሚን ዲን ቢን ይውንን። እዚኦም ከዓ ሓፈሻዊ ጥዕና ቆርበትን ጸጉርን ንምሕያሽ ይሕግዙና። ዘይቲ ኣውሊዕ ብዙሕ ማዕድናት እኳ እንተዘይብሉ ብውሑድ መጠን ግን ሓፂን፣ ካልሲየም፣ ፖታሽየም ዝሓዘ ኮይኑ ንሜታቦሊዝምን ጥዕና ጭዋዳታትን ዝድግፍ እዩ። ዘይቲ ኣውሊዕ ጥዕና ዘለዎም ስብሕታት እውን ይውንን እዩ፣ ማለት ከም ሞኖ አንሳቹሬትድ ፋትስ። እዚኦም ንልቢ ዝምችው ስብሒ ኮይኖም ሕማቅ ኮሌስትሮል ዝቕንሱን ጸዓት ዘመሓይሹን እዮም። ከምኡውን ኦሜጋ 3ን ኦሜጋ 6ን ስብሒ ኣሲዳት ኣለውዎ። እዚኣቶም ከዓ ንስራሕ ሓንጎልን ነድሪ ንምንካይን ቆርበት ማይ ንኽህልዎን ይሕግዙ። ብፍላይ ብቕኑዕ መንገዲ ምስ እንጥቀመሉ ማለት እዩ። ከም ሳልሰይቲ ነጥቢ እነልዕላ ዘይቲ ኣውሊዕ ንገጽናን ሓፈሻዊ ቆርበትናን። ዘይቲ ኣውሊዕ ንመብሰሊ ጥራይ ደይኮነ ሓደ ካብቶም ዝበለጹ ናይ ተፈጥሮ ሞይስቸራይዘርን መከላኸሊ ቆርበትን እዩ። መከላኸሊ ክንብል ከለና ንቆርበትና ይዕቅበልና ማለት እዩ። ገለ ካብ ጥቕምታቱ ንምጥቃስ ቀዳማይ ዲፕ ሞይስቸራይዘር እዩ። እዚ ክንብል እንከለና ንደረቕ ቆርበት ማይ ይህብን ልስሉስ ይገብሮን። ካልኣይ ጥቕሚ ናይ ዘይቲ ኣውሊዕ ንቆርበትና ኸዓ ጸረ እርጋን እዩ። ዘይቲ ኣውሊዕ ብጸረ ኦክስጅንን ቫይታሚን ኢን ዝሃብተመ ስለ ዝኾነ ንዕጥርጥር ዝበለ ገጽን ወይ ከዓ ቆርበትን ረቀቕቲ መስመራትን ንምምሕያሽ ይሕግዝን ከምኡ ንቆርበትና ምቾት ዘለዎ ንኽገብሮ ይሕግዝን። ሳልሳይ ዝህበና ጥቕሚ ንቆርበትና መመላኽዒ ኢልና ዝገበርናዮ ሜክኣባት ንመወገዲ ወይ ከዓ ንመለዪ ንጥቀመሉ ኢና። እዚ ክንብል እንከለና ገለ ነጠብጣብ ዘይቲ ኣውሊዕ ኣብ ቆርበትና ብምልካይ ነቲ ሜክኣፕ ኢልና ለኺናዮ ዝጸናሕና እሞ ኣብ ቆርበትና ተሰትዩ ዝጸንሐ ቀስ ብቐስ ንደገ ክወፅእ ይገብሮ፣ ከምኡውን ብሩህ ቆርበት ንኽህልወና ይሕግዘና። ራብዓይ ጥቕሚ ንድርቕ ዝበለ ከንፈርን ከምኡውን ንሕርፍፍ ዝበለ ቆርበት ኣካላትናን ይፍውስ እዩ። ብውሑድ መጠን ዘይቲ ኣውሊዕ ኣብ ከንፈርና ወይ ከዓ ኣብቲ ሕርፍፍ ዝበለ ኣካላት ቆርበትና ከም ብርኪ ኢድ ወይ ከዓ ብርኪ እግሪ ክኸውን ይኽእል ብምልካይ ንደረቕነት ብተፈጥራዊ መንገዲ የለስልሶን ይጽግኖን እዩ። ሓምሻይ ናይ ዘይቲ ኣውሊዕ ጥቕሚ ንቆርበትና ድኹም ቆርበት የብርህ። ስሩዕ ምጥቃም ብፍላይ ብለይቲ ኣብ ንጥቀመሉ እዋን ንድምቀትን ቃናን ቆርበትና የመሓይሸልና እዩ። ዘይቲ ኣውሊዕ እዚ ጥቕሚ ንቆርበትና ካብ ሃለዎስ ኣጠቓቕምኡ ከመይ ክኸውን ይኽእል ዝብል ሕቶ ክለዓል ንቡር እዩ። ከም ዝስዕብ ከዓ ጌርና ክንጥቀመሉ ንኽእል ኢና። ገጽና ተሓጺብና ኣድሪቕና ካብ ክልተ ክሳብ ሰለስተ ንጣብ ዘይቲ ኣውሊዕ ዝኸውን ኣብ ቆርበት ገጽና ብምልካይ ብኣጻብዕትና ብክቢ መልክዕ ብምንቅስቓስ ማሳጅ ንገብሮ። ከከም ዓይነት ቆርበትና ኸኣ ካብ 15 ክሳብ 30 ደቂቕ ከነጽንሖ ንኽእል ኢና። ከውን ሙሉእ ለይቲ ዋላ ምሳና እንተሓደረ ከም ዓይነት ቆርበትና ጸገም ዘለዎ ኣይኮነን። ዘይቲ ኣውሊዕ ንናይ ዓይነት ቆርበት ገጽ እዩ ዝበለጸ እንተ ኢልና፣ ንቕብኣት ዘይብሉን ኖርማል ዘይቲ ዘለዎ ቆርበትን ኣዝዩ ብሉጽ ሞይስቸራይዘር እዩ። ሕውስዋስ ዓይነት ቆርበት ዘለና ኸኣ፣ ማለት ኣብ ገለ ክፋል ቆርበት ገጽና ቅብኣት ዘለዎ፣ ኣብ ገለ ክፋል ቆርበት ገጽና ኸኣ ቅብኣት ዘይብሉ እንተ ደኣ ኮይኑ ብውሑድ መጠን እንተተጠቐምና ተመራጺ እዩ። ቅብኣት ዘለዎ ቆርበት ወይ ከዓ ንፋፀጋ ዝተቓልዐ ቆርበት እንተ ደኣ ንውንን ኮይና ኸኣ ብጥንቃቐ ክንጥቀመሉ ኣለና። ምኽንያቱ ንመናፊት ቆርበት ገጽና ክዓጽዎ ስለ ዝኽእል። ክንዝንግዖ ዘይብልና ግን መጀመርታና እንተ ደኣ ኮይኑ ይሰማማዓና ድዩ ኣይሰማማዓናን ቸክ ንምግባር ኣብ ዝረአ ክፋል ቆርበትና ቅድሚ ምጥቃምና ኣብ ዘይረአ ክፋል ኣካላትና ከም ኣብ ኢድና ዝኣመሰለ ቸክ ክንገብሮ ይግባእ። ራብዐይቲ ነጥቢ እነልዕላ ኸኣ ዘይቲ ኣውሊዕ ንውሽጣዊ ኣካላትና ምስ ተመገብናዮ እንታይ ረብሓ ወይ ከዓ እንታይ ጥቕሚ ኣለዎ? ዘይቲ ኣውሊዕ ብወሰኽ መግቢ ኣቢልና ኣብ ንወስዶ ግዜ ዳርጋ ነፍሲ ወከፍ ስርዓት ኣካላትና እዩ ዝድግፍ። ገለ ካብቶም ሰፋሕቲ ጥቕምታት ናይ ዘይቲ ኣውሊዕ ከኣ እዞም ዝስዕቡ እዮም። ቀዳማይ፣ ንጥዕና ልቢ። ዘይቲ ኣውሊዕ ሕማቕ ኮሌስትሮል ማለት LDL ይቕንስን ጽቡቕ ኮሌስትሮል ማለት HDL ድማ ክውስኽ ይገብሮን። እዚ ድማ ንሻሚቆታት ደምና ጽሬቱ ይሕሉን ንሓደጋ ሕማም ልቢ የጉድሎን። ካልኣይ፣ ንስራሕ ሓንጎል። ኣብ ዘይቲ ኣውሊዕ ዝርከብ ጥዕናዊ ስብሒ ንዋህዮታት ሓንጎል ይከላኸልን ንዝኽርን ትኩረትን የመሓይሽ። ስለዚ ድማ መብዛሕትኡ ግዜ ዘይቲ ኣውሊዕ ነዳዲ ሓንጎል ተባሂሉ ዝጽዋዕ። ሳልሳይ ጥቕሚ ናይ ዘይቲ ኣውሊዕ ንውሽጣዊ ኣካላትና ጸረ ነድሪ ሓይሊ ይህብ። ዘይቲ ኣውሊዕ ኦሊዮካንታል ዝበሃል ንነድሪ ዝቕንስ ውሁድ ዝሓዘ እዩ። እዚ ድማ ምስ ተፈጥራዊ መቐነሲ ቃንዛ ዝመሳሰል እዩ። ራብዓይ፣ ንስርዓተ ምሕቓቕ ምግቢ ይድግፍ። ማለት ጥዑይ ስርዓተ ምሕቓቕ ምግቢ ንኽህልወና ይሕግዝ። ኣሲድ ከስዐ ይንኪ፣ ከምኡውን ንጥዕና መዓንጣ የመሓይሽ። ሓምሻይ፣ ንምቁጽጻር ክብደት ሰብነት። ዘይቲ ኣውሊዕ ዋላ እኳ ብዘይቲ መልክዕ እንተኾነ ብማእኸላይ ደረጃ ኣብ ንጥቀመሉ እዋን ግን ንሚዛን ክብደት ሰብነት ክሕግዝ ይኽእል እዩ። እዚ ድማ ጽጋብ ወይ ከዓ ምልኣት ንኽስምዓና ስለ ዝገብር እዩ። ዘይቲ ኣውሊዕ ኣብዚ ከይተሓጸረ ንጸጉርን ቆርበትን ርእስና እውን ዓቢ ተራ እዩ ዘለዎ። ዋላ እኳ ብቕብኣት መልክዕ ንጸጉርና ንጥቀመሉ እንተኾንና፣ ብመልክዕ መግቢ ኣብ ንወስደሉ ግዜ እውን ጸጉርን ቆርበትን ናይ ርእስና ዝያዳ ድልዱልን ንጹህን ክገብሮ ይኽእል እዩ። ዘይቲ ኣውሊዕ ብኸመይን መዓስን እንተወሰድናዮ እዩ ዝበለጸ? መዓልታዊ ካብ ሓደ ክሳብ ክልተ ማንካ ብምብሳል ወይ ከዓ ምስ ሰላጣ ሓዊስና ክንጥቀመሉ ንኽእል ኢና። መዓስ እንተወሰድናዮ ይሓይሽ ንዝብል፣ ንግሆ ኣብ ጥራሕ ከብድና ወይ ከዓኒ ምስ ዝበሰሉ ምግብታት እንተወሰድናዮ ኣዝዩ ዝበለጸ እዩ። እንተኾነ ግን ካብ መጠን ንላዕሊ ሓዊ ከነውቅዖ የብልናን። ምኽንያቱ ካብ መጠን ንላዕሊ እንተ ደኣ ኣውዒናዮ ነቲ ቀንዲ ትሕዝትኡ ዝበሃል ከጥፍኦ ስለ ዝኽእል። ዘይቲ ኣውሊዕ እዚ ኩሉ ጥቕሚ ካብ ሃለዎስ ብብዝሒ እንተ ደኣ ተጠቒምናሉ ጎናዊ ሳዕቤን ክህልዎ ይኽእል ዶ ንዝብል ሕቶ፣ ዘይቲ ኣውሊዕ ዋላ እኳ ተፈጥራዊ ዘይቲ እንተኾነ ብጌጋ ወይ ከዓ ካብ መጠን ንላዕሊ እንተ ደኣ ተጠቒምናሉ ግን ጎናዊ ሳዕቤን ክህልዎ ግድን እዩ። ንቆርበትና ዘለዎ ሳዕቤን ቀዳማይ፣ መናፊት ናይ ቆርበትና ክዕጾ ይኽእል። እዚ ኣብ ቅብኣት ዘለዎ ቆርበት ዘጋጥም ኮይኑ ንፈጸጋ እውን ከቃልዖም ይኽእል እዩ። ካልኣይ፣ ኣለርጂ እዩ። እዚ ኣብ ተነቃፊ ቆርበት ዝውንኑ ሰባት ማለት እዩ። ከምኡ እውን ድሕሪ ምጥቃምና ኣጽሪና ተዘይሓጺብናዮ ንዋሕዚ ኣየር ክዓግቶን ከምኡ እውን ርስሓት ንኽሕዝ ምኽንያት ክኸውን ይኽእል እዩ። ኣካላትና ዘለዎ ሳዕቤን ከዓኒ ብዙሕ ምውሳድ ክብደት ሰብነት ክውስኽ ይኽእል እዩ፣ ምኽንያቱ ልዑል ካሎሪ ስለ ዘለዎ። ብብዝሒ ዘይቲ ኣውሊዕ ምውሳድ ናይ ጸቕጢ ደም መድሃኒት ንዝወስዱ ሰባት ጸቕጢ ደሞም ኣዝዩ ክጎድል ስለ ዝኽእል ብብዝሒ ዘይምጥቃም፣ ከምኡ እውን ጸገም ናይ ጸላም ከብዲ ዘለዎም ሰባት ቅድሚ ብብዝሒ ምውሳዶም ምስ ሓኪም ክማኸሩ ኣዝዩ ጽቡቕ እዩ፣ ወይ ከዓ ብመጠን ብጥንቃቐ ክወስዱ ኣለዎም። ኦሊቭ ዘይቲ ንምውሳድ ዕድመ መሰረት ዝገበረ ኣጠቓቕማ ይፈላለ ድዩ? እወ፣ ክፈላለ ይኽእል እዩ። መዓልታዊ ንህፃናት ካብ ፍርቂ ማንካ ሻሂ ክሳብ ሓደ ማንካ፣ ንዓበይቲ ካብ ሓደ ክሳብ ክልተ ማንካ ብመልክዕ መብሰሊ ወይ ከዓኒ ንሰላጣ፣ ከምኡውን ንኣረጋውያን ንጥዕና ልብን መላግቦን ኣዝዩ ጠቓሚ ስለ ዝኾነ፣ ንቆርበትና ግን ብዘይካ ዕሸላት ገደብ ዕድመ የብሉን። ብሓፈሻ ዘይቲ ኣውሊዕ ተራ ዘይቲ ጥራይ ኣይኮነን፣ ሙሉእ ተፈጥራዊ መድሃኒትን ምስጢር ጽባቐን እዩ። ከምኡ እውን ንልብና ጥዑይ፣ ሓንጎልና ንጡፍ፣ ቆርበትና ድማ ከም ዝበርህ ይገብሮ። ስለዚ ብጥበብ እንተተጠቒምናሉ ንውሽጣውን ደጋውን ክንክን ኣካላትና መዓልታዊ ልምድና ክንገብሮ ንኽእል ኢና። ከምኡ እውን ክንዝንግዖ ዘይብልና ኣጠቓቕማ ምዕሩይነት ኣዝዩ ኣገዳሲ እዩ። ከምኡ እውን እቲ ንጥቀሞ ዘይቲ ኣውሊዕ ኤክስትራ ቨርጂን ኦሊቭ ኦይል ክኸውን ኣለዎ፣ ምኽንያቱ ዝተፈላለየ ዓይነት ኦሊቭ ኦይል ኬሚካላት ዝተሓወሶ ስለ ዘሎ። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናጺ ሓሳብ ቲቪ መጺኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከኣ ሰሰናዩ ንዓኹም።